كما كأنهم كبرات هذا الشانل أبزلهم السلامكم يزح اندابلكو لما أنتي أجرّا من محارتن زانتات فقري زي ما تسأل لهم كان من عبد زانتا مبالنا توم سبسكرايب زي جبركم ده لهم نتحت ورديلكم نتنق أي ملكة أو اندابلكو نابت زانتا كم محل الفكو እዚህ ዘገርም ዛንታ ፍቅሪ ኣብ ሃገረ ታይላንድ ዘጋጠመ ኮንኮሎም ወላው ከአፍቃሪቱ ቀድመ ምርአውን እንተመተት ንሱ ግና ሜታ ከላክ ምርአዞ ወሰነ እዞም ሰባት በፍቅሪ ወላኳን 10 ዓመታት እንተተጓዙ አሞንጎ ግና ነትጽን ፍቅሮም ተመሪኦም ሓዳር መስሪቶም መአለቢ ክገብሩሉ ይሓስቡካ እንተነበሩ ኮይኑ ግና አዝዮም ብዝተፈላለየ ነገር ተወጢሮም ስለዝነበሩ ከምቲ ዝሓሰቡ ክኾነሎም ስለዘይከኣለ ካብ ሓደም ብዙሕ ግዜ ናብ ካልእ እዋን የሰጋግሮ ዝነበሩ ኮይኑ ግና ነታ ዝበለፀት መዓልቲ ንህይወት ኢላ ብሓረርታ ኣርካ ነበር ህፅያ ድሕሪኡ መባሊታ ባድልኡ ተኸዲኑ ንሳውነት ንግስቲ ጽቡቓ ዘምስላ ቬላ ኣጌራ ካቲም ኣጥሊቑላ ኣነ ንሓዋሩ ከይፍለየካ ቃል ይኩነን ኢላ ክትምሕል እንዳሓሰበት ነታ በሐረርታ ተጽበያ መዓልቲ አታትለ እንዳበለት ከላ ቀድሚ መርዓ ደሓናይት እቶ መኪና አመጽያ ምናልባት አብላላ የገዛ መርዓን ተሐልዩ አብኡ እንተ ተመርዓኽ እንበር አብዝግና ከንዴና ኢላ ዘፈከረት እንክትመስል ጎኒጻ ምስ ሓደገታ በከቢድ ስለዝተሐሰየት ኣብ ሕክምና ካይዳገመት ንከይት ምለስ ነቲ 10 ዓመታት ዘሓንጸቶ ፍቅሪ ህይወት መፈጸምቲኡ ከብጽሐት ካብዝ ዓለም በሞት ተሰናበተት ኮይኑ ግና አርካ እለተመርዓ በሐንቆታ እንዳተጸበየት በሐጋ ከስመረት ንዝመተት አፍቃሪቱ ሐሳብ ልባ ግድን ከስመረላለኒ ፍትወተይ ማዕረክ እንደይ ከም ዝኾነ በህይወት ከላ ተፈለጥኳ እንተነበረት ንዝያዳ መረጋገጽ ግና በመባል አብለተ ቀብራ ሓጎስዲ ክበሃል ሓዘን ምዃን ድርብ ሓዘን ጓሂ መባሉ ይቀልል ምስታ ትንፋሳ ድሮ ናብተ ዝምልከቱ ቦታ ከይዱ ዝነበረ እወ ምስትሬስ አተመርዓ ብሰንክ ሰቤቱ ዝኣክል ጎቦ ጨዲዱ ጽርግያ ሰርሐ ህንዳዊ ሰብኣይ እዚ ህንዳዊ ሰብኣይ ንዝፈቱ ኣብ ኣልት ቤቱ እንዳነበረ ኮሎ ሓደ ግዜ ኣብ ላዕሊ ጎቦ ኮይኑ እንዳሰርሐ ሰበይቲ መግቢ ከተብጽሐሉ ንላዕሊ ጎቦ እንዳደይበት ከላ ሸተት ትብልሞ መጉዳኣት የጋጠማ ወይ ሰባት ተቀላጢፎም እኳ ናብ ሕክምና ክወስድዋ እንተደለዩ ቤን አቢልካ ናብቲ ዝቀረበ ሕክምና ክትበጽሕ ነቲ ጎቦ ጥራሕ ክትኮልል ብውህደ ልዕሊ 70 ኪሎ ሜትር ይወስደልካ ኮይኑን ሕክምና ከረከበት ሰበይቱ ትመውት እዝን ወዲ ከምዝን ሰብኣይ በት ሓደ በመሄር ጓሕን ሕቃንን ንክብራ ክብል በት ሓደ ከዓ ሰኣን ጽርግያ ቤት ትምህርቲ ኣይተወል ካልእ ማሕበራዊ ኣገልግሎት ተሓሪሞም ከዓግሎም በሰንክ ጽርግያ ሰባት ክመቱ ስለዘይተዋሓጠሉ ሓደ ሓሳብ አንቀለ ነቲ ጠሚት ከይ ዝውዳእ ገቦ ንክልተ በመጅዳድ ኣብ መንጎ ሓጓፍ ሰጣሕ መሬት ፈጢሩ ነታ ካብ ኩሉ ተገሊላ ዝነበረት ንእሽቲ ኣዱ ምስ ኣብ ጥቕኦም ዘላ ከተማ ምርኻብ ነዚ ንግባ ከዓ መጀመርታ ዝገበሮ ነገር እንተ ነይሩ ደኽነቱ ከይጸብጸበ ነተን ሰለስተ ኣጣን ገዝኡ ሸይጡ ማሳ ማርቴሎ መለኪኖም ግዛእዩ ኮይኑን ገዚኡ ስርሑ ምስ ጀመረ ኣዲ ብምልእታ ኣንታ እዚ ሰብኣይ ተጸሊሉ ይመስለኒ እንታይ ዝገብር ዘሎ ሕጅስ ከዓ ምስ ጎቦ ቃልሲ እንዳበሉ መስተቡን ገበር ወተወራዚሉ ንሱ ግና እንታይ ይገብር ከም ዘሎ ይፈልጥ ስለዝነበረ ጸማም እዝኒ ሂውድኣ ስርሑ ዝቐጸለ ኮይኑ ግና ሰባት ብድሕሪኡ ኣይትበል ኣብ ቅድሚ ከይተረፈ ደጋጊሞም ጸረፍዎ ሕተ እዚ ሰብኣይ ኣብ አንዳ ሰርሐ ክሞት እዩ ሰበይቱ ሜታ ከኣኽሎ ንሱ ከዓ ኣጣነቶም ደቁ ዘርኢ ክብሉ ንሳቶም ክዛረቡ ንሱ ክሰርሕ ተረባረቡ መወዳኣቱ ግና ን22 ዓመታት ከያቋረጸ ሳላ ዝረሓጸ ሳላ ዝሰርሐ ከም ሰበይቱ ብሰንክ ጽርግያ ካልኦት ኣንስቲ ከይመታ ኢሉ ሳላ ብሰናይ ድሌት ዝተበገሰ ነቲ ዘይከኣል ክትፍንቅላ ይኮንካ ንክጥምቶ ዘፍራሕካ ጎቦ ኣፍሪሱ ዛንታ ጥራሕ ከም ዝኸውን ገበረ መወዳኣቱን ከምዛ ኣፎም ዘይከፍትሉ ዝነበሩ ኣፎም ሓቲሞም ደኣ ተንበሉ ዝተፈላለየ ሜላታት ተጠቂሙ ጎቦ ብምጅዳድ መንገዲ ናይ ሓመድ ጽርግያ ሰሪሑ ምስ ዝተፈላለዩ ዓድታት ከተማ ንኣዱ ከም ትራኸብ ገበረ
እዚ እንታይ የርእካ በቲ ሓደ ኣብ ልዕሊ ሰበይቲ ዘለዎ ፍቕሪ ማዕረኽ እንደ ሓያል ከም ዝነበረን በቲ ካልእ ሸነ ከዓ ዝኾነ ዝሓሰብካይ ዕላማ ምስ ዝህለወካሞ በዓልኻ ኣሚንካሉ እንዳሰርሕኻ ክንስኻ ክንደይ መታረፍቲ መሰናኽልቲ ሰባት ከጋጥሙኻ ስለ ዝኽእሉ ናይዚ ሰብኣይ ተመክሮ ንኩሉ ሰብ ዓብዪ ትምህርቲ ስለ ዝኾነ ካብኡ ገለ ምውሳድ እዩ። ስለዚ ንዝሓሰብካዮ ዝኣመንካሉ ነገር ወረሰብ ብዘይገድስ ተስፋ ከይቆረፅካ ዝጠቕመካ ሓሳብ ጥራሕ እንዳተቐበልካ ነቲ ዓሉታዊ ዘረባታት ንጎኒ ገዲፍካ ምእንቲ ዕላማኻ ተቓለስ። እቲ ምንታይሲ ግዜ ይንዋሕ ይሕፀር ብዘይገድስ ሕፍሕ ዝበለ ምህርቲ ከም ትረኽበሉ ርጉፅ ስለ ዝኾነ አንደበታዊ ፍቕሪ ሓደ ወዲ ብሰንኪ ናይ ካንሰር ሕማም ምኽንያት ካብ ገዛ ንነዊሕ ዝበለ እዋን በዲኡ ምክትታል ሓልዩት ናብ ቤት እንዳተገበረሉ ከይወፀ ክነብር ይጸንሕ እሞ ሓደ መዓልቲ ግና ንደገ ክወፅእ ይደሊ ኮይኑ ነዲኡ ምስ ተወከሳ ክወፀ እኳ እንተደለየት የግዳስ ናይ ጥዕኑ ነገር ስለ ተሓሳሰባ መጀመርታ እኳ ኣይኮን ኢላቶ እንተነበረት ንሎሚ ጥራሕ ምስ በላ ግና ሃራኢላ ዝተሰማምዐት ካብ ገዛ ካይወፅኻ እምበር ከም ዘሰልቹ ኣጸቢቓ ትፈልጥ እያ። ክንዲ ዝኾነ ከዓ ይኺድ ኣብቲ ከተማ ዘወርወር ይበል ዝበለት ንሱም ብተሓጓስ ነቲ ከተማ ንኩሉ የማን ፀጋም እንዳጠመተ ድኳናት ኣይትበል ዝተፈላለየ መዘናግዒ ቦታታት ክሓልፍ ድሕሪ ምጽናሕ ኣብ ናይ ስጂ ሸጦ ድኳን ምስ በፅሐ ግና ክገዝእ ስለ ዝደለየ ንውሽጢ ክኣቱ ዝተዓዘቡ ሓደ ነገር እንተነይሩ ንሓንቲ ጽብቕቲ ጓል እዩ። ልክዕ ክጥምታን ኣብ ልቡ ብቕፅበት ኣትያ ከተሳፍሕ ሓደ ዝኾነ ኣይ ካልኢት መዓልቲ ብዘደንቕ ፍጥነት ፈትዋ በቃ ፈትውቱ ኣበላ ካብቲ ፈዚዙ ዝጥምተላ ዝነበረ ቦታ ተንቀሳቒሱ ብምኻድ ካብቲ ኮፍ ኢላ ተሰርሓሉ ዝነበረት ቦታ ብድሕሪኣ ከይዱ ዶበለ ብጀካ ተጓል ዋል ሓደ ኣብቲ ገዛ ክረኣያ ይከኣለን። ጓል ጥምት ኣቢላ ብፍሽኽታ እንታይ ክሰምዓካ ምስ በለቶ በቲ ጥዑምን ልስሉስ ድምፃ ገይራ ከይድካ ሓቂፍካ ሰዓማ ሰዓማኳ እንተመፅኦ ብዝተኻሉ መጠን ነብሱ ድሕሪ ምርግጋእግና ኦህ ሲዲ ክገዝእ ደሊ ብምባል ኣብ ቅድሚ ዝፀንሖ ዝኾነ ሲዲ ኣሊሉ ምስ ከፈላ እሞ ክትቕልለካ ዶ ምስ በለቶ ምስናይ ድምቕ ፍሽኽትዓ ሃራይ ስለ ዝበላ መጠቕለሊ ኣምፅያ ጠቓሊላ ምስ ሓበቶ ሒዙዎ ንገዝኡ ኸደ ንፅባሓይቱ ነዲኡ ግድን ክወፅእ ኣለኒ ኢሉ ኣሸጊሩ ወፀ እሞ መሊሱ ናብቲ ድኳን ከይዱ ሲዲ ገዝአ። እታ ጓሎን ጠቕሊላ ሓበቶ ሻሂ ከስተያ ካብ ዓቐን ንላዕሊ እንተደለየ እኳ ኮይኑ ግና ደፍረት ክረክብ ኣይከኣለን። ነዚ ተግባራቱ ንሰሙናት ዝኣክል ቀጸሎ። ናይ ገዝኡ ኮመዲኖታት ብሲዲ የዕለቕለቓ ክብል ኣዲኡ ብዛዕባ ኩነታቱ ስለ ዝፈለጠት ንምንታይ ሻሂ ከስቴ ግዜ ትብላ ክትብል ዝተወከሰቶ ሃራይ ክሓተ ኢልዋ ነዲኡ ንፅባሓይቱ ናብቲ ድኳን ከማዕበሉ ከይዱ ሲዲ ይገዝእ እሞ መጠቕለሊ ክተመፅእ ምስ ከደት ቁፅሪ ቴሌፎኑ ፅሒፉ ገዲፉላ ወፂኡ ብጉያ ከደ ድሕሪ ቁሩብ መዓልታት ቴሌፎን ተደወለት። ኣዲኡ ምስ ተቐበለታ እታ ጓልያ ነቲ ወዲ ክተዛረቦ ደልያ ዝደወለት ኮይኑ ግና ብሕዙ መንፈስ ዝሓለፈ ሰሙን ወዳ ከም ዝመተ ሓበረታ። ድሕሪ ገለ መዓልታት ኣደ ተዘክሮታት ተህድስ ናብ ናይ ወዳ መደቀሲ ክፍሊ ብምእታው ኣራቱ ብምድሕሳስ ክተናከፍ ጸኒሓ ነቲ ኮመዲኖ ምስ ከፈተት ዘይተከፈተ ኩምራ ሲዲታት ተዓዘበት። ስሕብ ኣቢላውን ሓደ ምስ ከፈተት ኣብ ወረቐት ገለ ዝተጻሓፈ ነገር ክትርኢ ከኣለት። እወ ካብታ ጓል ዝተጻሓፈ ጽሑፍ ዝነበረ ሃይ ብጣዕሚ ሽኮር ኢና ወዲኢኻ ምሳይ ሻሂ ክትሰቲ ትደልዶ ዝብል ዝነበረ። ኣዲኡ መሊሳ ካለ ከፈተት ጭራን ወረቐት ጸንሓ ሓደ ዓይነት ጽሕፈት ቀጸለት ከምኡ ጸንሓ እንዳበለቱን ቀጸለት ኮይኑ ግና እንትርፎ ብጣዕሚ ሽኮር ኢና ወዲኢኻ ምሳይ ሻሂ ክትሰቲ ትደልዶ ዝብል ካልእ ክተነብብ ኣይከኣለትን እሞ ከም መዛዘሚ ግዜ ሓፂር እዩ። ኣብዚ ዓለም ንነብር ዘለና ብኮንትራት እዩ። ሰዓት ምስ ኣኸለ ከይርቲ ካብ ኮና እሞ እንታይ ትፅበ ኣለኻ ኣለኺ ክትገብሮም ትደሊ ነገራት እንድሕር ሓሊ ሕጂ ግበርዎ። ካብ የኣእምሮኹም ፅባሕ ትበሃል ነገር ኣውፅእዋ። እወ ንፅባሕ ካብ ምሕሳብ ተሓስብ እንዲኻ
የግዳስ ንሎሚ ምስ ነበርከያ ጽባሕ ትመጽእ ምምራር ገዲፍና በቲ ዘለና ተመስገን እንዳበልና ንሎሚ ንበራ ክንሰርሖ ዝግባአና ነገራት እንተሎ ንስራሕ ብሓጺሩ ክንገብሮ ንደልዮ ዘበለ ነተግብሮ ሽዑ ህልናዊ ቅሳነት እግበት ክረክብ ኢና እቲ ምንታይ ሲብኻ ዘብል ነገር ስለዘይገደፍና ንሎም ኣንቲ ሂዜ ዝመጻኹ ነዚ መስል ነይሩ ኣዘናግዕ መሓርን ካልእ ዛንታታት ክትከታተሉ እንዳሕደለኹም ካባኩም ዘደሊ ሳብስክራይብ ጌርኩም ናይ ደወል ምልክት ምጥዋዕ ጥራሕ እንዳበልኩ ከም ቀደምኩም ሓናፅር ኢቱ ኣብ ታሕቲ ጻሓፉ ላይክ ግበሩ ላይክ እንዳገሓብኩም ኮመንት እንዳጻሓፍኩም ተከታተሉ ዘለኹም ብልብ እንዳመስከንኩ ብካልእ ትሕዝቶ ክሳብ ንራኸብ ኣብ ዘለኹም ሰላም ቅሳነት ጥዕና ዓወት ኣሳልጦ እንዳተመነኹ ሰሰናይ